سلام كبرات تخاتلتي نحجي باستدالو زيناتات وصيت لوم زتخايده شاتشاي مدرخ زور رواندان ايرتراوين تقدمتي حيزوم زلو درجان بزعبه بتግራይ ዘሎ ሓፈሻው ኩነታት አመልኪቱ ቤት ጽሕፈት አተሓባሪ ሰብአዊ ጉዳያት ወደ ሕራት ሃገራት ወይ ኦቻ ዘርጊሕዎ ዘሎ እዋናዊ ጸብጻብ ምስ ኤርትራ ኣብ ዘዳው ማያዊ ከባቢታት ሱዳን ኣብ ትርከብ ደሴት ሰራዊት ሩሲያ የምዝተባሃሉ ወጻእተኛታት ዕጥቃት ምርአዮም መግላጹን ፕሬዝዳንታዊ ምርጫ ናይጄሪያ ከካየድ ተቃሪቡላ ኣብ ዘሎ እዋን ሓደ ፖለቲከኛ $500,000 ኣብ መኪኑ ተራኺቡ ኣብ ትሕቲ ቀይዲ ኣትዩ ምህላውን ካለን ዘጠቃለለ ክኸውን እዩ ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕደመኩም لومي عربي أبستخيادة شاتشاي مدرخ زور رواندا تقدماي كيو 36.5 باديليتيك قدماي كوينة كزاز من كله إرتراوي هينوك ملوبران حامشاي متكل إيوب مبل 10 داويت يمانا مبل 10 خلطات يوم أبج أماليا كابناي تمالز التغيير زي اللي خوينو بج أماليا أبزبان ويليام لي صرف الله متكل إيوب 10 كالي تفنتيتو مبل حامشاي هينوك ملوبران ب10 كالي دحيرو مبل تاشعي تسريع مالو إذا مدرخ زي اتزحيا لعقبت زنبرو خوينو تقدمتي أبستفلالي بوتاتات حموشتا تررت عقبتات تسريع لميرو اتا ماكل زنبرت 6 كيلومتر نوحات زلوا عقبتن اما وداتا زنبرت حموشتا 4 نوحات زلوا ترر عقبتن تقدمتي دانقوم ردرت زبلا تررت عقبتات از مدرغ نيران وددر مجمارو اخلو الرفاين زركبم 4 تقدمن تهاديمم دحر وحدات كيلومترات كالوت 4 توسيخمم شومنت تتصاوت زحقفت حيال ججل قمت اب كلتا تسرعن عقب وددر كا اب صبق قوما زركب اول هاجرويد غانتا ايرترا اخلو الرفاين كلتا غزيه نبريتنس تختيلو كالاي بموصا نطبو كبابيلو صوتا 44 كيلومتر تراي مستلعلو امونغ عباي غجلن مرحيت غجلن ناي كلتا دقن 15 كاليتن فلي تفطره اب ربعي مدرخ زبلص هلخ زرأي تقدماي تباهيل استشلمه اخليلو الرفاينه نزا شامناي رؤس زنبرا غجلون اب قدميتنا وصبه تدغغامي يقلصا نيرو اب عباي غجله بጫማልያ زحازو تصاوت كوك ستيب نتستفطر فللي نمصباب كسحبو يراي نيرم انت كونه تفلي اما بال 55 كيلومتر ناب كلتا دقن 45 كاليتن وسخه اما بال 66 كيلومتر عباي غجله نهر بمحيال اتفلي ناب كلتا دقن 15 كاليتن كتصببو قالت اخليلو الرفاينه نتا اما بال 7 كيلومتر تسريعه زنبرت نطب التوب حنصاصون نوتم مسؤ زنبر شوعته تقدمت بمقدام نتنطب ناب كبحو اتون بعل اخليلو نهومن بموسخ اما بال 77 كيلومتر مس عباي غجله زنبرن فللي ناب كلتا دقن فرقان ابرخو نمرحيت غجله ابزبزح كفال كمرح زترأي اخليلو الرفاينه اما بال 114 كيلومتر زنبرت نطب التوب حنصاص نبريتنس تختيلو كالاي كوينا اتوا عقبت وديهم قلقلت ابزحازلو كاب مراحيت غجله ثلاثه تقدمتي نتزنبر نهر كصورو اي كالون اخليلو غريري فاوچه بريتيزن بريستيجن نبينهم اب قدميت كال غجلا قومو نهرهم بمحيال كا فلليوم ناب 3 دقيقن 10 كاليتن ابرخوا ابጫማልያ ابساسي درجه تسريع زنبره ماتيو فورچر اب عباي غجله مودق سلازغاطمه كاب صوتا عليه اب قدميت غريرال تاروزون فاوچن كمرحيت غجله تفنچلن بموصا اب لعل اخليلو الرفاينه ناي 10 كاليت فللي انصيفم عباي غجله خا بزغمتا صعبتهم صوتا خزازم 10 كيلومتر ابسترفلو نزنبرت ناي عقب نطبي التوب حنصاص باديله تقدماي كاتوان كلو بدحري زنبره اخليلو الرفاينه كالاي بمئتاو اخليلو اب كلن عقبتات نطب خسيبو تقدماي غانتا كيو 36.5 باديلات النهار بمحيال مس اخليلو زنبره فللي ناب حد دقن 10 كاليتن كبكبلون كله مس عباي غجله خا كل تدقن 10 كاليتن نيرو صوتا 15 كيلومتر ترفو باديلتي اب بጫማልያ كاب قدماي بحد دقن 8 كاليتن تفنتيتو اما بال 18 سلازنبره فللي عقيب مزاتو بጫማልያ كركب تخولو سلازنبره كم فرس كغالي بيترايو صوتا خزازم 10 كيلومتر طرح بسرفلو باديلاتي فللي كعقبن كله اخليلو بعباي غجله توحطه اب موداتا باديلاتي قدماي كاتن كله اتي مس عباي غجله زنبره فللي تحت 55 كاليت بمورادو بጫማልያ كركب كونت زي كاله نبين بممصع عوت شات شاي مدرخ زور رواندا 2023 يخوينو ቤት ጽሕፈት አተሓባሪ ሰብአዊ ጉዳያት ወደ ሕራት ሃገራት ኣብ ትግራይ ከይተፈንጀሩ ዝጸንሑ ቦምባታት ኣብ ልዕሊ ህይወት ሰላማውያን ሰባት ሓደጋ ከም ዘውረዱ ገሊጹ እቲ ናይ ወደ ሕራት ሃገራት ትካል ብዛዕባ ኢትዮጵያ ትማሊ ኣብ ዘርግሖ ጸብጻብ እዩ ብዛዕባ እዚ ኣብ ትግራይ ኣጋጢሙ ዘሎ ፍጻመ ሓበሬታ ዘርግሐ እቲ ትካል ኣብ ጸብጻቡ ናይ ሰብአዊ ሓገዛት መሻርክቱ መጀመርታ ናይ ዝሕዝናይ ዘለና ወርሒ ክልተ ኣብ ዓዲ ሃገራይ ኣብ ክልተ ቦታታት ኣብ ወረዳ እግላ ድማ ኣብ ክልተ ቦታታት ዘይተፈንጀሩ ቦምባታት ኣብ ልዕሊ ሰብ ጉድኣት ከም ዘውረዱ ሓበሬታ ከም ዘመሓላለፈ ገሊጹ
እቶም ዘይተፈንጀሩ ቦምባታት ቁጽሮም ብልክ ዓብል ዕሊ ዘይተገልጸ ዜጋታት ጉድኣት ከም ዘውረደን ሰለስተ ካብኦም ድማ ህይወቶም ከም ሰኣኑ ሓቢሩ እቲ ትካል ከዓ ብሕጂ ከምኡ ዓይነት ሓደጋ ከየጋጥም ነቲ ኣብኡ ዘሎ ሕብረተሰብ ብዛዕባ ዘይተፈንጀሩ ነቶክትን ተደፊኑ ክህሉ ዝኽእል ፈንጅን ኣስተምሮ ይህብ ከም ዘሎ ገሊጹ ብጀካዚ ቤት ጽሕፈታት ሓባሪ ሰብኣዊ ጉዳያት ውድብ ሕብረት ሃገራት ብዛዕባ ህልው ኩነታት ትግራይ ዘርጊሕዋ ኣብ ዘሎ ሓበሬታ ኣብ መቐለ ካብ ዝርከባ መዕደሊ ነዳዲ ዳርጋ እተን ፍርቂ ስርሐን ጀሚረን ከም ዘለዋ መስመር ቴሌፎን ከዓ ብጀካተን ኣብ ዶባት ኤርትራ ዝርከባ ፋጺ ዛለምበሳ ደውሃን ራማ ጭላ ገሮ ስርናይን ኣብ ካልእ ከባቢታት ይሰርሕ ከም ዘሎ ንብረት ዝጸዓና ናይ ብሕቲ ዓበይቲ መካይን ናብ ተክልል ከኣትዋ ጀሚረን ብምህላወን ድማ ዋጋታት ሃለኽቲ ነገራት እንዳተረጋገ ይመጽእ ከም ዘሎ ሓቢሩ ኣሜሪካን ሩስያን ኣብ ቀይሕ ባሕሪ ዘለወን ህላወን ንኸዕብያ ልዑል ጻዕሪ ኣብ ዝገብራሉ ዘለዋ እዋን ኣብ ከባቢታ ካብ ማያዊ ዶባት ኤርትራ ኣብ ርሑቕ ዘይኮነ ከባቢ እትርከብ ዓጊግ ተባሂላ እትፍለጥ ናይ ሱዳን ወደብ እትርከብ ሓንቲ ደሴት ወጻእተኛታት ሰራዊት ከም ዝተረኣዩላ ነበርቲ እቲ ከባቢ ንሓንቲ ሚድል ኢስት ኣይ እትበሃል መርበብ ሓቢሮም እቶም ነዛ መርበብ ሓበሬታ ሂቦም ዘለዉ ናይ ዓይኒ መሰኻኽር ኣብቲ ከባቢ ብብዝሒ ዝንቀሳቐሱ ገፈፍቲ ዓሳ ኮይኖም ኣብ ደቡባዊ ክፋል ቀይሕ ባሕሪ ናይ ሱዳን ኣብ ከባቢታ ካብ ዶባት ኤርትራ ኣብ ቀረባ ርሕቐት እትርከብ ዓጊግ ተባሂላ እትፍለጥ ወደብ ዘላ ደሴት ብብረት ዝዓጠቑ ወጻእተኛታት ካብ ከባቢ እቲ ደሴት ክርሕቑ ከም ዝተነግሮምን ንሶም ድማ ህይወቶም ፈሪሖም ቀልጢፎም ካብቲ ከባቢ ከም ዝተኣልዩን እዮም ገሊጾም እቶም ናይ ዓይኒ መሰኻኽር ኣቐዲሞም ኣብቲ ደቡባዊ ክፋል ቀይሕ ባሕሪ ናይ ሱዳን ናይ ወጻኢ ሓይልታት ዓስኪሮም ከም ዘለዉ ሓበሬታ ከም ዝነበሮም ግን ብልክዕ እቲ ቦታኦም ይፈልጥዎ ከም ዘይነበሩ እዮም ተዛሪቦም ሽሙ ክግለጽ ዘይደለየ ሓደ ካብቶም ሱዳናውያን ገፈፍቲ ዓሳ እቶም ካብ ከባቢ ናይታ ደሴት ክርሕቑ ዝገበርዎም ወጻእተኛታት ሩስያውያን ምዃኖም እምነት ከም ዘለዎ ክዛረብ እንከሎ ካብቲ ናይታ ደሴት ሓመድ ከዓ ቆምሶ ይወስዱ ከም ዝነበሩ ገሊጹ ንሱ ኣብቲ ሓበሬታኡ ቀጺሉ ኣብ ጥቓ ወደብ ዓጊግ ዓሳ ንገፈሉ ኣብ ዝነበረ እዋን ብገለ ወጻእተኛታት ኣብ ልዕሊና ዳርጋ መጥቃዕቲ ተፈጺሙ እቶም ካብቲ ከባቢ ከም እንርሕቕ ዝገበሩ ዕጡቓት ጸዓዲ እዮም ነይሮም ከም እምነተይ ከዓ ሩስያውያን እዮም እየ ዝብል ምክንያቱ ኣብ ካልእ ከባቢታት ናይቲ ዞባ ንዕኦም ዝመስሉ ዕጡቓት ወጻእተኛታት ርእየ ስለ ዝፈልጥ ግን ካብ ካልኦት ሃገራት ምዕራብ እውን ክኾኑ ይኽእሉ እዮም ብምባል ብሓፈሻ ግና ወጻእተኛታት ዕጡቓት ኣብ ማያዊ ግዝኣት ሱዳን ኣብ እትርከብ ደሴት ዓስኪሮም ከም ዘለዉ እዩ ነዛ ማዕከን ዝሓበረ ከም ዝፍለጥ ኣብዚ እዋን ኣሜሪካ ሩስያ ሕብራት ኢማራት ዓረብ ቀጠር ስዑድ ዓረብ ግብፅን ቻይናን ቱርክን ኣብ ገማገም ቀይሕ ባሕሪ ሱዳን ህላወአን ከሕይላ ኣብ ዲፕሎማስያዊ ውድድር እየን ዝርከባ ሱዳን ኣብ ግዜ መሪሕነት ዑመር አልበሺር ምስ ሩስያ ኣብ ፖርት ሱዳን መደበር ሓይሊ ክህልዋ ኣብ ግብሪ ዘይወዓለ ናይ 25 ዓመታት ውዕል ፈሪማ ነይራ እያ ይኹን እምበር እቲ ስምምዕ ዑመር አልበሺር ካብ ስልጣን ካብ ዝእለ ኣብ ግብሪ ዘይወዓለ ኮይኑ ኣብ ዝሓለፈ ቀረባ ሰሙናት ድማ ሰራዊት ሱዳን ሩስያ ኣብ ሃገሮም መደበር ክህልዋ ድሌት ከም ዘለዎምን ስምምዕ ክትግበር ከዓ ሓጋጋ ኣካል ክሳብ ዝትከል ይጽበዩ ከም ዘለዉ እዩ ተገሊጹ ዝነበረ هاجر نيجيريا بريزيدنتاو مرجع خطكايدا بتقرر زلا وان $500,000 طرا ገንዘብ ኣብ መኪናው ሒዙ ዝተረኸበ ፖለቲከኛ በዘይ ሕጋዊ መስጋር ገንዘብ ተጠርጢሩ ኣብ ትሕቲ ቀይዳ ኣትዮ እዚ ሽሙሽ ቺኒየር ኢጉዌዝ ተባሃለ ፖለቲከኛ ነተቃወመ ሰልፊ PDP ዝውክል ኣባል ባይቶ ወከልቲ ህዝብ ከም ዝኾነ ክግለጽ እንከሎ እቲ ገንዘብ ክዕድለሎም ሓሲብዎም ዝነበረ ዝርዝር ኣሽማት ዝሓዘ ወረቐቱን ምስኡ ከም ዝተረኸበ ፖሊስ ገሊጹ ኣብ ናይጄሪያ ፖለቲከኛታት በገንዘቦም ድምጽ በመዕዳግ ምጥፍ ኣፈጺሞም ከም ዝዕወቱ ክስተታት ይቀርብዮ እዚ ሕጂ $500,000 ሒዙ ዝተረኸበ ፖለቲከኛ እቲ ገንዘብ ኣብ መኪናው እውን ከም ዝተረኸበ ፖሊስ ኣፍሊጡሎ ንሕጂ ዝተዳለወ ዜናታት እዚ ነይሩ በካለ ክሳብ ንረኸብ ሰላም ንዓኹም